ሰላማት፣ እንታይ ኢና ንሰምዕ ኣለና? ህግደፍ! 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 ተዓሪቖም ኣለዉ እሞ ክቡራት ተዓዘብቲ ኣይነዘክሮም ኢና። ኣብ ዝሓለፈ ክልቲኦም ተባኢሶም ነይሮም። ብምባኣሶም መቸም ኣይተሓጎስናን። ምኽንያቱ ቀልጢፎምና፣ ቀልጢፎም። ኣብይ ኣሕመድ እንድሕር ተዓዊቱ ኣብዛ ትመጽእ ዘላ ህሞት፣ ኣብዛ ዘላ ህሞት ኣብይ ኣሕመድ እንድሕር ተዓዊቱ ኤርትራን ኤርትራውነትን ህዝቢ ኤርትራን ሓንሳብን ንሓዋሩን ኣብ ሓደጋ። ከምኡ እውን እዚኦም ብቻ ይኹኑ። ኣብ ክንዲ ዕርቂ እምነት ተጋዘሚ ክንዲ ኢደይ ረድረድ እንዳበለ ነፍሱ መንገሰ መዓር ወለል ነፈሰሰ። ሽታ መሮር ዕምባባ ሽላን። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? I hope ኩለኹም ደሕና ሰላም ከም ዘለኹም፣ ትምህርቲ፣ ጥዕና፣ ቤተሰብ ኩሉ ጽቡቕ ከም ዘሎ ይምነየልኩም። እና ሎማዓንቲ ቪድዮና ድማ ብጣዕሚ ዘዘናግዑን ዘምህሩን ክንርኢ ኢና ማለት እዩ። ላይክ ምግባርኩም ኣይትረስዑ፣ እቲ ቻናል ድማ ሳብስክራይብ ምግባርኩም ኣይትረስዑ። ንኸዳ ቪድዮና። ትሰርሕ ኣለኻ ዶ በልካኒ? እወ፣ እሰርሕ ኣለኹ፣ ኣምላኽ ይመስገን፣ ደፋእ ኢለ ኣቱ ኣለኹ፣ ወፊረ ኣቱ ኣለኹ። ስራሕ ክብረት እዩ። ጥዑም ስራሕ ከም ዘየለ ይፈልጥ እየ። ግን ኣብ ህይወትካ ካብ ብዙሕ ነገር ጭንቀትን ሓሳብን ኣብ ስራሕ ተጸሚድካ ክትውዕል ስለ ዝበልጽ እዩ። ሞያ ተጥሪ፣ ግዜኻ ብግቡእ ትጥቀመሉ፣ መጺኻ ገዛኻ ከዕርፍ ኢልካ ትድቅሰሉ ስራሕ ክብረት እዩ። ካብ ስራሕ ዝበልጽ ነገር የለን። እቲ ምንታይሲ፣ ካብ ወጻኢታተይ፣ ካብ ኣካይዳይ፣ ካብ ኣብ ዘይምልከተኒ ምውዓል ተቖጢበ እውዕል። ስራሕ ክብረት እዩ። ካብ ስራሕ ዝጥዕም የለን። ወፊረ ክኣቱ ኣለኹ፣ ኣምላኽ ይመስገን። ዋ፣ ዓዊለ ነይረ፣ ሰብ ኣይኣምንን ግን ኣነ ዓዊለ ነይረ። ከመይ ኢለ ክኣምነካ? ካብ ንስኻ ክትዕውል ደርሆ ማስቲካ ክትሕይኽ ገለ ይሓይሽ። ደርሆ ስኒ የብላን። እሞ ክኸውን ኣይክእልን እዩ እኮ እየ ዝብለካ ዘለኹ። እወ፣ ሰብ ኣይኣምንን እምበር ኣነ ደኣ ዓዊለ፣ ተጸሊለ እንደ ነይረ ዓዊለ። መዓስ ተዓዊልካ ወደይ? ካብ 2017 ክሳብ ክሳብ 2017። እ? 3 ወርሒ። እዚ ደኣ ዓዊልካ ዘይኮንካ? እንታይ ደኣ? ተናፊስካ? ዓዊለ፣ ዓዊለ፣ ካብ ዝገርመኪ ማራ ተጸሊለ ነይረ። እንታይ ትብል? ገርመኪ እዩ። ገዛና ሰዓት 8:30 ምሸት ክኣቱ ጀሚረ። ቅድሚ ዜና ትግርኛ? ዓቢለ እንደ ነይረ ዝብለኪ ዘለኹ። ኦ፣ ናትካ ዕውልና ንበይኑ ዓይነት እዩ። ገርመኪ እዩ። ንዓባየይ ከማን እንታይ ኢለ ክጽውዓ ጀሚረ? እንታይ ክትጽውዓ ነይርካ? ሮማ። እንታይ ዲኻ ክትብሎ ነይርካ? ዓባየይ። ኦ፣ ንስኻ ደኣ እሞ ማራ ቀይዲ በተኽ እንዲኻ ነይርካ። ከይደ፣ ከይደ ፈሊለ ተጸሊለ እንደ ነይረ ገለ ዓይነት ዕውልና። ኣብ ካንሸሎና ከማን ነይሩ ሓደ ኣቦይ ፍጹም ዝበሃሉ ወዲ 90 ዓመት። ሓራይ ንዖም ከ እንታይ ትብሎም? እንታይ ደኣ ክብሎም ጀሚረ ነይረ? ኣቦይ ፍጹም ገዲፈ ፋጨ ከምዛ መሰታይ። ኡይ፣ ንስኻስ ንበይንኻ ኢኻ። ካልእ ገርመኪ ማራ እንዲ ዓዊለ ነይረ። ዋላ ኣካይደይ ከይተረፈ ከምዞም ናይ ዓዋሉ ገለ መለ ገይረ እዮም ጀልፈፍፍ ገለ መለ እናበልኩ ክኸይድ ገለ መለ። ሓራይ እስከ ትጨርም ገለ ኸይድካ ዶ? ጨርም። ማለተይስ ከምዚ ምርር ገለ ዝበለ ዓይነት ትጥዕም ነይርካ። ዋ፣ ጅንጅብለይን ገለ እንደ ሰቲ ነይረ። ዋ። ከመይ ድዩ መትሓዚ ተሳኢኑ ነይሩ? ውይ፣ እንታይ ኮንካ ኢኻ ዓዊልካ? ቲቪ ቃጺለ። እሞ ቲቪ ቃጺለ ኢልካስ ንስኻ ኸኣ ብዕውልና ቀልቀል ኢልካ? ቧ፣ ክነግረኪ ክልኔ በቃ መትሓዚ ተሳኢኑ ኣይ ናይ ኣተዓዋውላ ገለ መለይ። ዋይ፣ ተገነጺልካ ክትመውት ደሊኻ። ሓራይ በል ጥርንፍ በል። ሰሚዐካ ኣለኹ፣ ተመለስ። ተዓሪቖም ኣለዉ እሞ ክቡራት ተዓዘብቲ ኣይነዘክፎም ኢና። ከመይ ሓዲርኩም? ከመይ ውዒልኩም? ብሩኽ ሰንበት ይግበሮ። እናሰተና ሃሩር ከቃጽለና፣ ከቃጽለና። እዝግዮ። I love it። ኣብ ዝሓለፈ ክልቲኦም ተባኢሶም ነይሮም። ብምባኣሶም መቸም ኣይተሓጎስናን። ምኽንያቱ ቀልጢፎምና፣ ቀልጢፎምና ንምንታይ ይባኣሱ? ዋ፣ ተፋቒሮም ኢልና ዜና ከይሰራሕና፣ ናይ ቤቢ ሻወር፣ ናይ ውላድ፣ ናይ ገለ፣ ናይ መርዓ ዜና ከይሰራሕናስ ይፈላለዩ ኢልና መቸም ጽቡቕ ኣይተሰምዓናን ነይሩ። ሎሚ ካብ ኣሜሪካ ብዝረኸብናዮ ግን በቃ እታ ጉዳይ ሽማግለ ኣትዮማ፣ ተዓሪቖም ኣለዉ። እወ፣ እዚ ቪድዮ እውን፣ ክልቲኦም፣ ደምሲሶሞ ነይሮም፣ ፕራይቬት ነይሩ፣ ሕጂ ግን፣ ፓብሊክ ገይሮሞ ኣለዉ። ተዓሪቖም ኣለዉ፣ ኣይነሰክፎም ደሓን ማለተይሲ፣ ሰብ ሎሚ ተባኢስካ ከም ነበርካ ተተዓሪቕካ እንተሪእካ እውን የሰክፈካ እንድዩ። ኣይነሰክፎም፣ ደይ ፍቕሪ ሎሚ ሓዳር ሎሚ ኸኣ ከምኡ እዩ። ጥሪ ትፋታሕ፣ ለካቲት ትዕረቕ፣ መጋቢት ትበኣስ፣ ሚያዝያ ትዕረቕ። ቁሩብ ናይዚኦም እንታይ እያ ኮይና፣ ሰንበት ትፋታሕ፣ ረቡዕ ትዕረቕ፣ ሓሙስ ፍቕሪ ትጅምር፣ ቀዳም ትፋታሕ ኮይና ቁሩብ ቅልጥፍ ቅልጥፍ እናበሉና ንዕርቂ ይቕልጥፉ፣ ንባእሲ ይቕልጥፉ እምበር እቲ ምፍላይስ ከም ምዕራቕስ ከም ሰቦም እዩ። እንቋዕ ሓጎሰኩም ከኣ ሲልቫ ሓፍተይ፣ እንቋዕ ተዓረቕኩም። ካብ ሕጂ ጥንቅቕ በል ኢኺ፣ ንስኻ እውን ጥንቅቕ በል ዝሓወይ። ንእግረ መንገደይ ተፈላሊና ኢሎም ምስ ተዛረቡሲ ንዓኣ ብዙሓት ሰባት እንቋዕ ከደልኪ፣ እንቋዕ ከደልኪ ኢልኩም ኮመንት ዝጸሓፍኩምላ ሰባት ኔርኩም። ኬድኩም እቶም ኮመንት ድምስስ ድምስስ ኣብልዎም እዞም ኣሕዋተይ። እወ፣ ተዓሪቖም እዮም ዘለዉ። እቶም ብዛዕባኡ ሕማቕ ዝተዛረብኩም እተን ቪድዮ ድምስስ ድምስስ ኣብልወን፣ ስሕብ ስሕብ ኣብልወን። እወ፣ ስሕብ ስሕብ ኣብልወን እምበር ተዓሪቖም ኣለዉ እዞም ኣሕዋተይ። ላይክ ከኣ ኣይትረስዑ። ብሩኽ ሰንበት። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሕጂ እዞም ፈሊጥ ኢና በሃልቲ እንታይ እዮም ዝገብሩ እንድሕር ኢልካ፣ መብዛሕትኡ ግዜ ኣብ ከምዚ ናይ ምጉት መድረኽ ኣይትርእይዎምን ኢኹም። እዚኣ ዘክርዋ ኢኹም። ምስ መዛንኦም፣ ምስ ዓቕሚ ዘለዎም ሰባት ምጉት ንዕመ ተይልካዮም ኣይመጹን እዮም። እዚኣ ቀዳመይቲ ናቶም ጥበብ እያ። እዛ ጥበብ እንታይ እያ? ኩሉ ግዜ ዝብልዎ ክርትዑ ምዃኖም ስለ ዝፈልጡ ብድሕሪ መጋረጃ እዮም። ሓንቲ ዝኽእልዋ ነገር ኣብ ከደናግሩ ዝኽእሉ ገዛውቲ ግን ከይዶም ይዛረቡ እዮም። ሕጂ ብዛዕባ ሃገር ክዛረቡ ከለዉ ኤርትራ፣ ህዝቢ ኤርትራ ጸኒቱ፣ ህዝቢ ኤርትራ ተወዲኡ፣ ህዝቢ ኤርትራ ከምዚ ኮይኑስ ኤርትራ ከነድሕን እዮም ዝብሉ። ኣጽኒትና ከም ብሓጺሩስ ቀቲልና ክንፈጥረኩም ዝዓይነቱ ምጉት እዩ ናይዞም ገለ ደቂ ዓዳትና። ሕጂ ናይ ቀርኒ ኣፍሪቃ ፖለቲካ ሰለስተ ኣማራጺ እዩ ዘለዎ። ቀዳማይ፣ ኣብይ ኣሕመድ እንድሕር ተዓዊቱ፣ ኣብዛ ትመጽእ ዘላ ህሞት፣ ኣብዛ ዘላ ህሞት ኣብይ ኣሕመድ እንድሕር ተዓዊቱ፣ ኤርትራን ኤርትራውነትን ህዝቢ ኤርትራን ሓንሳብን ንሓዋሩን ኣብ ሓደጋ ኣትዩ ማለት እዩ። እዚኣ ኩሉ ግዜ ኣብ ሓንጎልኩም ሓዝዋ። ቀዳመይቲ ሕጊ። ተረዲእኩም ኣለኹም? ኣብ እዚ ኢሳያስ ኣዝባ መን ኢኻ ትብሎ? ኣብይ ኣሕመድ። ንምንታይ ዝብል ክንትንትና ኢና። ቀዳማይ፣ ኣብዚ ሰዓት እዚ ተሪኢኹሞም፣ ዋላ ምስ ኣብይ ዝምድና ክንገብር ገለ ዝብለዉ፣ እሶም ረስዕዎም፣ ደሓን ግደፍዎም። ምኽንያቱ ኣብይ ኣሕመድ ንኤርትራ ሒዙ ነቲ ንሱ ዝሓልሞ ኣሎ። እዚ ኣብይ ኣሕመድ ዝበሃል ወዲ ጥዕና ዘለዎ ኣይኮነን፣ ኩላትኩም ርኢኹሞ ኣለኹም። ሎጂክ ዝሓስብ ኣይኮነን፣ ፖለቲካ ዝርድኦ ኣይኮነን። ባቃ ጽሉል እዩ። ሕጂ ጽሉል ስለ ዝኾነ ንግሆ ተሲኡ እንታይ ይገብር ኣይትፈልጥን ኢኻ። ተሪኢኹሞ መብዛሕትኡ ግዜ። እዚኣ እታ ቀዳመይቲ እያ። እሞ ጸኒትና እንዲና ኢሎም ምጉት ዘምጽኡ ሰባት ኣለዉ። ያ፣ ንሕና ብዙሕ ከሲርና ኢና፣ ሃገር ግን ኣላትና። ሪመምበር፣ እዚኣ ከይትርስዕዋ። ቃልስና ሃገር ኣላትና። ዜጋታት ኢና። ሃገር ምህላውካ ቀሊል ኣይኮነን። ህዝቢ ስለ ዝተበተነ ሃገር የብልካን ማለት ኣይኮነን። Yes, we have a country፣ ሃገር ኣላትና። ስማዕ ክነግረካ፣ ኣብ ዓዲ እንግሊዝ መዓት ሂንዳውያን ኣለዉ። ግን ሂንዲ ትበሃል ሃገር ኣብ ዓዲ እንግሊዝ የላን። ኣብ ኒውዮርክ 1100 ኢትዮጵያውያን ኣለዉ። ኢትዮጵያ ትበሃል ሃገር ግን ኣብ ኣሜሪካ የላን። ኣብ ሙሉእ ዓለም ዝተፈላለዩ ዜጋታት ፋሕ ብትን ይብሉ እዮም። ሃገር ግን ከቑሙ ይክእሉን እዮም። መዓት ግሪኻውያን ኣብ ኣሜሪካ ኣለዉ። ግሪኽ ትበሃል ሃገር ግን ኣብ ኣሜሪካ የላን። ስለዚ you have to understand፣ ሃገር ምህላው is very important። ሃገርነት ዘቃልል ሰብ ጥዑይ ኣይኮነን። ሃገር is important። ሃገር ዘይብሉ ህዝቢ፣ by the way፣ ሰብ ካብ መሬት ተፈጢሩ ናብ መሬት እዩ ዝኸይድ። መጀመርታ፣ by the way፣ መሬት፣ መሬት ንምንታይ መሬት ተፈጢሩ? ምሽ መሬት፣ መሬት ንምንታይ ተፈጢሩ? ንወዲ ሰብ መሬት ስለ ዘድልዮ። መሬት ተዘይብልካ ንምንታይ ትቃለስ? እዛ ኩላ ትርእይዋ ዘለኹም እንታይ ክትብል ትኽእል? ገዛውተይ ተፈሪሱ፣ መንግስቲ ገዛይ መንጢልኒ፣ እዚ ኩሉ ትብል ሰብሲ ከመይ ገይሩ መሬት ኣየድልየንን ይብለካ? ስለዚ ሃገር ኣላትና። ሃገርና ኸኣ ንሕና ንቆጻጸራ ክትከውን ኢና ንደሊ። ሕጂ ንቃወም ዘለና ዘቃውመና ምኽንያት ኣብ ኤርትራ እቲ ዘሎ መንግስቲ ሙሉእ ምሕደራ ኣብታ ሃገር ስለ ዘለዎ፣ ንሕና ድማ ኣብ ሃገርና ክንውስንን ተዛቲና ጉዳያት ከነመሓላልፍን ኢልና ኢና ንቃወም ዘለና። እዚኣ ክትርድእዋ ኣላትኩም። ሃገር ከነጥፍእ ግን ኣይኮናን። ስለዚ no matter what ሃገር ሃገር እያ። ነብሲ። ኣነ? ንዓ። ችድ፣ ንዓይ ክሕሸኒ፣ ንዓይ ክብል ንዓይ ኣይኮነን። ኣታ ንዓ እንዶ ይሰምዕ እንዲኻ? ወይ ጉድ። ኣታ ንዓ እስከ። እንታይ ደኣ? እንታይ ደኣ? ጸዋዕካ ኣላ ምሽ? ጸዋዕካ ኣላ ምሽ? ውይ፣ ኣስጊለ እንዴ? ኣስጊለ ጸኒሐ። ከመይ? ደሓን ዲኽን? ጸሓይ ከመይ ይገብር ኣሎ? ደሓን ዲኽን? ዝተባህልካዮ መልስ። ጸዊዐ ጸኒሐ። እዋይ፣ ኣስጊለ። ምስ ቀልበ ደ ጸናሕኩስ ኢለ ንመገዲ ኢለስ ኣይስታይቡ። ናብ ቀልብኻ በል ተመለስ። ተመሊሰ፣ ተመሊሰ። ግን ፈሊጥክን ኣለኻ ሓዊ። ኣታ ሓው ዮቤል። እወ፣ እወ። እንታይ ኣሎ ድዩ ዘጋጠመ? እንታይ ኣሎ ሓድሽ? እንታይ ኣሎ ድዩ? ብወገንካ። ኦይ፣ ብወገንና ደኣ እሞ ነሰ ጀሚሩ ዘሎ ከምዚ ከይበጽሕ ኢልና ክንዛረብ ሓሲብና እሞ መዕለቢ ግን ኣይረኸብናሉን። እንታይ ክንገብር እሞ? እሞ ሓሚቕካ ዝተበገሰ መዕለቢ ድዩ ተብጽሕ? እወ፣ ሓቂ ከለኺ ግን እንታይ ጌርና መሲልኪ? ነዕልቦ ኢልና ተበጊስና ካብ ገጽ ከባቢ ከም ንርሕቅ ከኣ ተገይሩ። እንታይ እሞ ደይገበርና? ብዝኾነ ንሓውኻ ትብሎ ካብ ሎሚ ምሸት ከይሓልፍ። እንታይ ዝኸውን ዘሎ? እሱ ይምልከተካ ኣሎ። እሞ ንሳ ጥራይ ድያ ወዲና ንሳ ድያ ክኸይድ? ወዲካ። እሞ በላ፣ ኣይትንኣሳ። ጸሓይ ኣሎ ኢልክን ከኣ ኣይተርቅቓ ሕራይ ዶ? ንፋስ ኣሎ ገለ ኣሎ ተጠንቀቓ ሕራይ ዶ? ከይድ ትኽእል ኢኻ። ኣሃ። እዋይ፣ እዋይ ውርደት፣ እዋይ ክትራን፣ እዋይ ክትራን ብብርሃን። ኣነ ክነግረካ ቬሮን ሓወይ፣ ቅድም ቀዳድም ብስውኣት ዝመጽእ ኣይፈቱን እየ። ስውኣት ዝጸርፍ ሰብ ኣይፈቱን እየ። ኣነ ስውኣት ምስ በሉ ኣበየናይ ታባ ኮይነ እየ ሓደራ ኢልና ኢሎም ክላገጹ ምስ ጀመሩ፣ ቀትሪ ምድሪ ኣብ ከባቢ ኡራኤል እየ ነይረ፣ በኽየ። ማልያ ኣምጽለይ ኢለ ገዚኤ፣ ማልያ ጥዋፍ ገዚኤ ካብ ኡራኤል ገለ ቤት ስእሊ ብጸሓይ ከይደ ተሳኢለ ገለ መለ ፖስት ዝበልኩዎ ኣሎ። ተረዲኻኒ? ከምዚ ዓይነት ላግጺ ቀሊል ከይመስለካ፣ ጽቡቕ ኣይኮነን። ገንዘብካ ወሲድልካ ዝኸደ ስዉእ ከማን ክትከስስ ከቢድ እዩ። እቲ ፖለቲካ ሕጂ ዘሎ ኣይኮነን፣ ንሕና ሸይጣን ኣይግምቶን እዩ። ተረዲኻኒ? ግን ከ ከነመሓላልፎ ወይ ከኣ ከነብሎ ዝግብኣና ነገር እንታይ እዩ? እስኪ ኣብ ደገ ዘሎ ድዩ ኣብ ውሽጢ ሃገር ዘሎ ድዩ እንድሕር ተፋቒርና ብፍቕሪ ኩሉ ነገር ይሰዓር። መንግስቲ ይጥፋእ ብጥይትን ብዓረር ጥይትን ገለ ዝመጽእ ለውጢ የለን። የለን ሕጂ ከማን ኩሉ ሻዕ። ኣነ ከኣ እቲ ኤርትራውነት ከኣ መትከል ኣብ መትከል እየ ሕጂ ከማን። ወላ ጸሪፍኒ ሰብ ኣይሸማቐቕን እየ። ብጥይት ሓሊፈ ዝመጻኹ ሰብ እየ። ግን እንታይ እዩ በቃ ነቲ ዝጋገ ዘሎ እስኪ ንዓ ንረዳዳእ። ሕጂ ናይ ግብጺ ኣብ ግብጺ እኮ ተቃወምቲ ኣለዉ። ተቃዋማይ ለባም ተቃዋማይ ይፍጠረልካ። ተረዲኻኒ በሃላ? እቲ ተቃዋማይ ናይ ግብጺ ግን ነቲ ፕሬዚዳንት ወይ ገለ መለ ሰላጣ ይገብርዎ እዮም። ግን ነቲ ፕሬዚዳንት እንተ ደኣ ተንኪፍካዮ ንስኻ ሓቢሮም ምስኡ ኮይኖም እዮም ንዓኻ ሰላጣ ዝገብሩኻ። ከምዚ ዓይነት ተቃውሞ እውን ክመጽእ ኣለዎ። ኣብ ማእከላይ ዕድመኻ ካልእ ሃገር ምቕያር ቀሊል ኣይኮነን። ኣነ ርዳእኒ። ምኽንያቱ እንታይ መሲልኩም? ከምዚ ካብቲ ዝለመድካዮ ዝዓበኻሉ ከባቢ ምፍላይ ወይ ከዓ ምፍንጫል፣ እቲ ብድህኡ ወይ እቲ ቻሌንጅ ኣዝዩ ገጂፍ እዩ ዝገብሮ። That's why ከዓ እንታይ ኮይንና ኣሎ መሲልኩም? ንዓና ከምዚ ኣብ ማእከል ባሕሪ እንከሎሲ ማይ ዝጸምአ ባሕረኛ ከምኡ እዩ ኮይንና ዘሎ ናህና ነገር። ምኽንያቱ ኣብ ማእከላይ ዕድሜና ስለ ዝመጸና እዩ እዚ ስደት ማለት እዩ። ቢኮዝ ጽምዋሲ ኣብ ከባቢኻ ሰብ ምስኣን ኣይኮነን። ኣብ ማእከል ሰብ እንከለኻ እውን ንዓኻ ድመስልን ከምቲ ናትካን ምስኣን ዓቢ ጽምዋ እዩ። ግን ክትቃለስ ጥራይ ደለካ። ይስማዕ፣ ምጻእ በልዮ፣ ናብ ዝኸድዎ እየ። ምጻእ በልዮ። ነይ ናይ። ኣብዚ። ንዓቢ ኾንካ ይትፈክር ከይተለክዋ። ከይተለክመኒ ከይትኾን ከይትፈክርዋ። ነይ፣ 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 ሲሪየስ፣ ሲሪየስ። ኣምጽእ። ነይ፣ እዚ ሓደገኛ ድዩ? ወኑ ዋሕዝ ኣለኺ። ተለክመና እዚ። ነይ በልዮ ትወዲ ርእዮ እንዴ? ርእዮ እንዴ? ዋ። ነይ በሎ ዝኾንካ ነይሩ ከተብለና ዘሊኻ። ኣይ፣ ከምኡ፣ ኣይ፣ ኣይ፣ ኣሕዋት ሞኒ፣ ሞኒ። ኩሉ ግዜ ኣብዚ ዳንጋይ ጠቢሐ ከእትወ፣ ኣብዚኣ ጠቢሐ ከእትወ። ኣብ ውሽጢ 72 ሰዓት ተራእዩ ዘይፈልጥ። ነይ፣ ነይ፣ ኣብዚ ጠቢሐ ከእትወ እየ ሲልቪ፣ ጆኺ። እስኺ ጓል ስለ ዝኾንኪ፣ ጸገም የብሉን። ዋ። ዳዊት፣ ርኢኻ ኢኻ፣ ኣይረኣኻያን? ማሺ፣ ማሺ፣ እንታይ፣ ክንደይ ሓጻዊ ዘይተሰከምና። ምዃን ኣቢልና እምበር ክንደይ ሓጺን ዘይተሰከምና። ኣምጽእዮ ጥራይ። ከተትኩየና እባ። ነይ፣ ነይ፣ ሲሪየስ። ነይ፣ ነይ፣ ነይ። ሎሚ ኣነ ተረዲእንን ተወዲእንን። ወዲ ሓምቢርካ። ከመይ ኢኻ? እዚ ጓል ኣንስተይቲ ምልእቲ እያ ኢለ ዝሓስባ ኣነ፣ ፈጣሪያ ትፈርሕ፣ ንወዲ ተባዕታይ ከኣ ትእዘዝ። ሕጂ እቲ ንወዲ ተባዕታይ ትእዘዝ ዝብል ነገር ከምቲ ናይ ቀደም እግርና ሕጸባና ኢድና ከም ዝግበራና ገለ ዝብል መንእሰይ እኮ የለን። ቢያንስ ካልእ ትረፍ ሓሳቡ ክገልጽ ከሎ ጽን ኢልካ ናይ ምስማዕ ባህሪ ምጥራይ፣ ኣፍ ኣፉ ዘይምምላስ። ከምዚ ዋላ ንዓ ዝጠቅም እንዳተዛረባስ እንታይ ኣበይ ከይበጽሕ ዝዓይነቱ። ከብት ስለ ዝኾንኪ እየ ከምኡ ትኾኒ። እምበር ካብ ናቱ ዝበልጽ ሓሳብ ወይ ገለ ሃሊኪ ይኮነ። ኦኬ፣ ብዘያ ኣብዛ ሓሳብ ኣምጽያ ዘለኹ ወይ እዛ ብዛዕባ ሓዳርና ዲስካስ ዝገብራ ዘለኹስ ካብ ናተይ ውጽእ ዝበለ ሓሳብ ተደኣ ሃሊኪ እስከ ንገርኒ ኢልዋ ክትምልሰሉ ወይ ውጽእ ዝበለ ሓሳብ ክተምጽእ ኣይትኽእልን። ምሩጽ ሓመድ ስለ ዝመልአት ርእሳ። ንሳ ትኽእሎ ነገር እንታይ እዩ? በቃ ሓሳቡ ምንእኣስ፣ ምኹላፍ፣ ኣፍ ኣፉ ምምላስ ጥራሕ። ስለዚ ንወዲ ተባዕታይ ወይ ንሰብኣያ ተኽብር ወይ ትምእዘዝ ዝብል ቃል ቃል ብቓሉ ሓሳቡ ትሰምዕ ምባል እዩ። ቃንዛኻ ንሰብ ዝወሃብ ነይሩ ተዝኸውን ቃንዛ ይምሃብኩም። ከቐንዝወኩም ገለ ኢለ ዘይኮንኩ ማዕረ ክንደይ ቃንዛ ከም ዘለኒ ክርድኣኩም ኢላ ትዛረብ ዝነበረት ጓልሲ ቃንዛኣ ምስ ተቐበልዋ ቃንዛ ይብላ ገለ ይብላ ጸኒሓ። ኣይተማርሩ በጃኹም። ኣንታ ክበልዓካ እየ፣ ንዓይ ኣይትኽእለኒ። ደሓን ጸገም የለን። ዋላ ብልዓኒ ክፍትነካ እየ፣ እንታይ ጸገም ኣለዎ? ሕራይ፣ ሕራይ። ሰጥ ኣቢልካዮ ዲኻ? እወ፣ ንህን በቃ፣ ጽናሕ፣ ከመይ ክገብሮ? ጽናሕ፣ ሰጥ ተብሎ። እዚኣ ሕጂ ተበሊዐካ ከእትዋ እየ። ተእትዋ ንዓኻ ሰዳ። ጽቡቕ፣ በቃ፣ ሕራይ። እዚ ሪኣ? ንኺድ እስኪ። በቃ፣ በቃ። ንኺድ፣ እወ። ወዲእኻ ዲኻ ከሽኪሽካ? እወ፣ ከምኣ እንዲኻ ኢልካኒ። እስከ፣ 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 እስከ። ሸባ እኳ ኣንተ ይብለ። ዓሸራ እስከ ናይ ብሓቂ ዓሸራ። ኣሃ! ወዲ ዓሸራ! 10 ቁጽርስ ወጺ ይብለኩም ኣለኹ። ናባይ ኮይኑ። ንኺድ በል። ስለ 100 ሃቡ። 200 ሃቡ ምስ 100 ናተይ ጌርኩም። እንታይ ደኣ ብናይ ምሕሶት ደኣ ከመይ ደኣ ድኾነ? እዚኣ ናተይ እያ። 100 ወስኸኒ። እዚኣ? እወ፣ እሳ 100 ወስኸኒ። ክረዩ፣ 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 ክረዩ። ሰንዱ ሰልዲ። ዋ፣ ሂበኩም ጸኒሐ ምሽ ኣነ? እወ። ሕጂ ኸኣ ንስኹም ትቡኒ። ፖርሳ፣ ጸውዕ። ሸሞንተ። ከመይ ደኣ፣ ከመይ ደኣ ትኾን? ከሽኪሸዮ ዶ? እወ። ሰጥ ኣቢለዮ ዶ? ጸውዕ ኢለኩም። እወ። ኣብኣ ጸኒሓ ብዕድል። እዚ እኮ ናይ ዕድል፣ እዚ እኮ ስርቂ ዝበሃል የብሉ፣ ገለ የብሉ። እወ። በቃ ሲልካ ተሃርምሽ ዕድል፣ ወላ ሓንቲ ነገር የብላን። ሕጂ እዚኣ በሊዐኩም ኣለኹ። እዚኣ ወላ እኮ ኢኻ በሊዕካ። እሳ ደኣ ናይ መጀመርያ ግደፎ ኣሎ፣ እዚ ናይ መጸውዒ እንድዩ። ሕጂ ሓንቲ ወስኹ። ክውስኸካ? እወ፣ ወስኹ። ኣነ ኸኣ ከሽኪሸ ኣይትፍለይ። እዋይ፣ ፋራ ተረኺቡ ከሎ። ስምዕኒ እንዶ፣ ካርማ። ጓል ኤሪ ዲኺ? ወላ ጓል ትግራይ ኢኺ? ካበይ ኢኺ? ካበይ ኢኺ? ካብ እንዳ ሻዕብያ ዲኺ? ካብ እንዳ ሻዕብያ ዲኺ እንዳ ህወሓት? ካብ ሰንዓፈ። ወይለከ ኣስመራ ኣፍታ። እንዳ ሻዕብያ ሰንዓፈ ዲኺ? ካብ ፈሪሕክያ ደኣ። ልክ እንዶ፣ ልክ እንዶ ትወስክስ ጥሕሎ። ጥሕሎ ይመስሉ፣ ኣይኖ። ናይ ጥሕሎ እዩ። ጽቡቕ ኣምጽኻ ሕጂ። ያ። ጥሕሎ፣ ጥሕሎ ትኽእልዮ? ትኽእልዮ ዶ? ከመይ ጌርካ ስራሕ? ከመይ ጌርካ ስራሕ? ሶሪ፣ ሶሪ። ንፈልጦ። ከመይ ጌርካ ስራሕ? ከመይ ጌርካ? ከመይ ጌርካ ጥሕሎ ስራሕ? ዋ፣ ኬድካ ካብ ማርኬት ግዝእ ኣቢልካ ኣብ ጣይታ ግብር ተብሎ ሽዑ ትበልዖ። ሶሪ። ካብ ማይ ውዕል ምጽኣ ከም ስጋ ክትጠብሶ። ካብ ማርኬት ግዝእ ኣቢልካስ ኣብ እንጀራ ትገብሮ ኢላትኒ። ስቕ በሊ። ሰንዓፈ ኢኺ ስቕ በሊ። ዋ፣ ስቕ በሊ። ክብሉ እኮ እየ ሰሚዐ። ካብ ማርኬት ግዛእ ኣቢልካ ጣይታ ጌርካ ኣብኡ ግብር ተብሎ። እዎ፣ ትጠብሶ ድርቕ ክብለልካ ጥብስ ጥብስ ኣቢልካ ሽዑ። ትጠብሶ? እዎ፣ ክደርቀልካ። ኣነ ተጋግየ። ኣነ ደረቀኛ ብምሕታተይ ነይረ ተጋግየ። ኖ፣ ጽቡቕ ኣለኻ፣ ኣይተጋገኻን። ኣነ ተጋግየ። ኖ፣ ኣይተጋገኻን። ንስኺ ተጋግኽና ኣለኺ፣ ጽቡቕ ኣለኻ፣ ኣነ ተጋግየ። ኖ፣ ንስኻ ጽቡቕ ኣለኻ። ኣነ ጽቡቕ ኣለኹ? እወ። እሞ ካብ ማርኬት ግዛእ ኣቢልካስ ኣብ ጣይታ ጽብሒ ተብሎ? ኖ፣ ትጠብሶ መጀመርታ። ጠብሶ? ኣቲ ጥበስን እዩ። ስጋ መሲልዋ። ሰብ ከይሰምዓና ኣይጥበስን እዩ። ኮይኑ? እንታይ ኮይኑ? ዋ፣ ጥሕኒ እኮ እዩ፣ ጥሕኒ ዶ ጥበስ እዩ? እንታይ ጥሕኒ ኸ? ዋይ፣ ተቓጺለ፣ እንታይ ጥሕኒ? ወይ፣ ኡፍ፣ ተቓጺለ። ጥሕኒ እንታይ ኢላትኒ? ያ። ብኸምኡ እንዲና፣ ብኸምኡ ኢና ዓዲ ንኺድ ኢልና፣ በቃ ረሲዕናዮ። ጥሕኒ እንታይ ኢልክን ወዲኣ ኮንካ? እወ፣ ከመይ ደኣልኩም ሓሲብኩማ? ንዓይ ኣሽኪዕኹምንስ ናብ ቬትናመይ፣ እንዳ ሄርሚው፣ እንዳ ሄርሚው ቬትናመይ። በጊዕስ ምስ ሓራዲኣ ትውዕል። ንስኻ ከ መን ሽምካ? ኣነ? ኣነ ደኣ ባጡ። እ? እብሉኒ፣ ወዲ ሹቕ ከኣ እብሉኒ፣ ቴኖ ከኣ እብሉኒ። ዝብሉኒ እኮ ጠፊእዎም ሎምስ ኣደይ ትሙት። እምበር ቀንዲ ሽመይ ኣውዓሎም እዩ፣ ምድንጋር ከይፍጠር። ንስኻ ምስኦም። ውጹ። ኩሉ ግዜ ብሓራሙዝ ኣማረርካ ኢኻ ንስኻ በጃኻ። ሕጂ ኸ ሚካል ዲኻ ክትብለኒ ደሊኻ? ኣነ ሚካል ኣይበልኩን። ኣነ ቤቱ እየ ኢለ። ናይ ቤቱ እሞ ክንደይ ሳዕ ክነግረካ በጃኻ። ቤቱ ንሳ ወፂኣ ኢለ ስደት ወፂኤ። ንህለካ እሳ ካብ ካልእ ሰለስተ ወሊዳ ኣነ ብድሕሪኣ 13 ግዜ ተጠሊመ። እዚስ ኣይገርመካን ዶ? እወ ናታ ደኣ እታ ፋጥማ ገለኸ። ወይ ፋጥማ፣ ወይ ፋጥማ። ፋጥማ ግደፋ በጃኻ ኢለካ። ፋጥማ ድሕሪ ሮሞዳን ጠባያ ቀይራ እያ። ብሓደ ቆልዓ ሰለስተ ሳምቡሳ ልኢኻ ብሻሂ ብልዓዮ። እንተ እቲ ፍቕርና ግን ኣይትጽዓር ኣይትድከም ኢላታ። ኣሃይ፣ ኣታ ፋጥማ፣ ኣታ ፋጥማ፣ ጓል ሺቕ እያ ግን ፋጥማ ብሓቂ። ሓቂ ትዕግስቲ ገለ ዝበሃል ተላልየ ነይረ ኢልካኒ። ኣታ ኣደይ ትዕግስቲ በል፣ ኣይትዘናጠል። ኢሂ፣ ሃያም ድያ እታ? እዋ፣ ሃያም ጥራሕ። ቅድሚ ሬድዮ ዝተፈጥረት ሰበይቲ እምበር። ሽጎር እየ ጨቢጠ ዝብለካ ዘለኹ፣ ሽጎር እየ ሒዘ ነይረ። ተሕጉሰካ ግን ስጋዕ ሕጂ ምስኣ ዘይምሕዳረይ። ኣይሓደርካን? ኣይጠለቕኩን። መቸም ንስኹም እዞም ሓጸርቲ ዘላ ክፍኣተ ግብሪ። እዋይ፣ በስመ ኣብ ወወልድ ወመንፈስ ቅዱስ። እዛ ዘረባ ናብ ካልእ ከይተላግሰና። ቦንቆት ትበል። እግድሸኒ ድዩ ፍተዋ? እሞ ክኸይድ ዶ? ዋ፣ መሰል ዘረባ ይባትሓለወለይ። ሕራይ ንገርኒ። ብትኽ ብትኽ ከኣ ኣብልዮ። ቢዚ እየ ዘለኹ። ሓደ እዋን እየ ዝብለካ፣ ክንዲ ሰለስተ ኢኻ ዝኸውን ዝብኢ ነጢሩስ ናብቲ ደንበ እንዳባሓጎ ይኣቱ። ገጅፍ እዚ ይኣኽለኪ ካብ ንዓይ መመሰሊ ምጥቃቕ። ኦ፣ ኮራ ኢኻ ግዲ። ደይ ከብርሃልካ ኢለ እየ። ሕራይ ቀጽሊ። ደሓር ወደይ ዝብኢ እትው ኢሉ ናብቲ ደንበ ነዛ በጊዕ በዚ ኣፉ እንጠልጥል ኣቢልዋ ክወጽእን ኣባሓጎይ ከኣ ብደገ ኣምስዩ መጺኡ ንገዛ ክኣቱስ ምስዚ ዝብእስ ጎፍ ንጎፍ ይራኸቡልካ። ደሓር ዋእ በዛ ሒዝዋ ዝነበረ ሻፍሻፎ ገይሩ ካብ ኳዕ ተበሎስ ክሳዱ። ነቲ ዝብኢ። እቲ ዝብኢ ጥቕልል ኢድ በለ። ጥቕልል ምስ በለ ወደይ፣ እታ በጊዕ ከኣ ነጢራ ካብቲ ኣፉስ ናብቲ ደንበ ናብተን ኣባጊዓ ተሓዊሳ። ትሰምዓኒ ደለኻ ኢኻ? እወ፣ ግበር ደኣ። ሕቶ ክሓተካ እየ፣ ካብዘን ነግረካ ደለኹ እንዳስተውዓልካ ስምዓኒ። ኦ፣ እምበኣር ምስ ዕዮ ገዝኡ እዩ። ደሓር ወደይ ነዚ ዝብኢ ዳግም ኣዳግም ምስ ኣበሎስ፣ ወይ ዝብኢ ኣብ ኣፍ ሞት ኮይኑ ፍሕስ ፍሕስ ምስ በለ፣ ወይ እቲ ኣባሓጎይሲ እዛ ከብዱስ ግምጥል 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 እኳ ኢላ። ወይለይ፣ እሞ ካብ ሽዓ ጀሚራ እታ ቦቕቦቕና። ደሓር ኣባሓጎይ ደንጊጹ ኣሎ። ደሓር ነዚ ዝብኢ ስክም ኣቢሉ ንገዛ ኣትዩ ንበይኑ ደንበኡ ፈልዩስ ስጋ እንዳሃበ፣ ስጋ እንዳሃበ፣ ስጋ እንዳሃበ ሰሙን ሙሉእ ተኸናኺንዎ። ኣየ መዓት፣ ኣብ ምንታይ ክኾን እየ ውዒለ? ደሓን ዲኻ ደኣ በይንኻ ጉርምሪም ትብል ዘለኻ? ይግረም እየ ዘለኹ። የገርም እንድዩ፣ ዘገርም እኮ እዩ። ደሓር እዚ ዝብኢ ወደይ ሕውይ ምስ በለ፣ ኣባሓጎይ ከኣ ደንጊጹ ሓንቲ ጤል መምለስ እግሪ ኢሉ ንበረኻ ኣፋንይዎ። እሞ ከይድ ዶ ወዲኣ እንተኾይና? እሞ ዝኾነ ሕቶ ርእይቶ ከይህልወካ ዘይበርሃልካ? ደሓን፣ ወይ ነቲ ዝብኢ ወይ ነቶም ደቁ ተረኺበዮስ ንዖም ምሒዛ ትሕሸኒ። ነቓዕ! ኣይኣመንኩኽን ዘይትብላ ግዳ ኣቢልካ። ቢዚ እየ። ምሳኺ ክመላለስ ግዜ ዝበሃል የብለይን። ዋይ! ኣንታ ነዛ ቢዚ እምበር ደጋጊምካ ቢዚ ጌርካያ? እንታይ ዲኻ ትሰርሕ? የዋ፣ ስብ የላፍን። ሰበይቲ ንዝደለዩ ሰበይቲ፣ ሰብኣይ ንዝደለየት ከኣኒ ሰብኣይ። ዋይ! እዚ ደኣ ዓቢ ሞያ እንዲ ደለካ። መን እሞ ይፍለጠልና እምበሪ ዓቢ ሞያ ጥራይ። ዋ፣ ኣንታ መዓረይ፣ ርጡብ ተኾንካ ደኣ ንዓይ ደይ ተማጽኣለይ። ንወድኺ ድዩ ንጓልኪ? ኣብ ጎልጎል ተደርበ። ተረኽበ ዶ? ከይተረኸብካ ትረፍ። ንወድኺ ድዩ ንጓልኪ ክትብለኒ? ንዓይ እንዳበልኩኻ? ንዓኺ፣ ንዓኺ። እወ ንዓይ። ዋ፣ ንዓኺ ደኣ እንታይ ክኾነኪ? ዋይ፣ ዳሕራይ ካባ ገድል። ነቶም ካልኦት ክኾኖም ዲኻ ትረኽበሎም ዘለኻ? ዝረኸብካዮ የጥፋእካ? ህግደፍ! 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 ፎቄ! ፎቄ! ህግደፍ! እሺ፣ እዞም ኣሕዋተይ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ተፈቲኹሞ ላይክ ግበሩ። እስካ ኸዚ ብትዕግስቲ ዝወዳእኹም ሰባት ድማ ብጣዕሚ respect you guys. Thank you. Peace out.